ክብሪ ንየሱስ ይኹን። ሎም መዓልቲ እንሪኦ ናይ እግዚኣብሔር ቃል ሓይልኻ ምርዳእኻ እዩ ዝብል እዩ። እንታይ ይብል ኣለኹ? ሓይልኻ ሲ ኣበይ ዘሎ ይብል ኣለኹ? ኣብ ምርዳእኻ እዩ ዘሎ። የሱስ ጎይታ እዩ። ማለት ብዙሕ ግዜ ሕጂ ዋላ ክንዝምር ጸኒሕና ኢና፣ ንጽሊ ኢና። ሕጂ ነቲ ቃል ኣምላኽ ንሰምዖ ኢና እምበሪ ኣይንርድኦን ኢና። ግን መብዛሕትኡ ግዜ እቲ ሽግር ኣባይና ኣባኹም ዝረአ ሽግር እንታይ እንድሕር ኢልኩም፣ ንቃል ኣምላኽ ንሰምዖ ኢና፣ ንቃል ኣምላኽ ግን ኣይንርድኦን ኢና። ንቃል ኣምላኽ ብዝተረዳእናሉ መጠን ኣብ ህይወትና ማለት እዩ፣ ኣብ ኣእምሮና ብዝተረዳእናሉ፣ ኣብ ሓሳብና ብዝተረዳእናሉ መጠን ኢና ኣብ ነገራት እንታይ ንገብር ማለት እዩ? ንገዝእ። ስለዚ ሰብ በቲ ዝተረድኦ መጠን እዩ ኣብ ነገራት ክገዝእ ዝኽእል ማለት እዩ። ኩሉ ኣብዚ ምድሪ ዝነብር መንፈሳዊ ይኹን ዓለማዊ ይኹን ገለ ይኹን ናብርኡ ናይ ብምሉእና ናብራ ኣበይ ዘሎ? ኣብ ምርዳእና እዩ ዘሎ። ናይ ነብሲ ወከፍ ዋላ ዓለማውያን ክነብሩ ከለዉ ሲ እቲ ናቶም ዝነብርዎ ህይወት ሲ ኣብ ምርድኦም እዩ። መንፈሳውያን እንነብሮ ናብራ ከዓኒ ናይ ምርዳእና እዩ ማለት እዩ። ስለዚ ብዝተረዳእናዮ መጠን ኣብቲ መንፈሳዊ ዓለም እንታይ ንገብር? እናገዛእና ንኸይድ ማለት እዩ። ብዝተረዳእናዮ መጠን ኣብቲ መንፈሳዊ ዓለም ተጽዕኖ ንፈጥር። ብዝተረዳእናዮ መጠን ኣብቲ መንፈሳዊ ነገር ሓይሊ ንገብር ማለት እዩ። ኣምላኽ ይመስገን። ነገር ግን ብዙሕ ግዜ ክሪኦ ከለኹ ኣባይና ኣባኹም ኣብ ኩልና ዝረአ ነገር እንታይ እንድሕር ኢልኩም፣ ነቲ ቃል ንፈልጦ ኢና፣ ነቲ መዝሙር ንፈልጦ ኢና፣ ንጽልዮ ኢና፣ ነገር ግን ኣይንርድኦን ኢና። እዚ ንርእስና ንፈትሾ ሕጂ። ምናልባሽ በዚ ነገር ሕልፍ ዝበልኩም ክትህሉ ትኽእሉ ኢኹም። ናይ ነብሲ ወከፍና እንድሕር ዳ ፈቲሽናያ፣ ህይወትና እንድሕር ዳ ፈቲሽናያ ግን ነቲ ቃል እናበልናዮ ኮንና ነቲ ቃል ኣይንርድኦን። እናዘመርናዮ ኮንና ነቲ ቃል ኣይንርድኦን። እናጸለናዮ ኮንና ነቲ ቃል ኣይንርድኦን። ነቲ ቃል እንድሕር ተረዲእናዮ ግን ኣብ ነገራት ኩሉ እንታይ ክንገብር ኢና ማለት እዩ? ክንገዝእ ኢና ማለት እዩ። ኣምላኽ ይመስገን። ምኽንያቱ ሓይሊ ኣብ ምርዳእና እዩ ዘሎ፣ ኣብ ኣምላኽ ኣይኮነን። የሱስ ክርስቶስ ጎይታ እዩ። ስለዚ እግዚኣብሔር ንሰብ ዋላ ክፈጥሮ ከሎ እንድሕር ኢና ኣብ ዘፍጥረት ምዕራፍ 1 26 እንድሕር ኢና ኣብኡ ኩልና ንፈልጦ ጥቕሲ ማለት እዩ። እግዚኣብሔር ንሰብ እንታይ ክገብር እዩ? ስልጣን ሂቡ ንክገዝእ እዩ እግዚኣብሔር ፈጢርዎ ንሰብ። ድሕሪ ውድቀት ግን እንታይ መፅኡ እንድሕር ኢልና ነገራት እንታይ ክገብሮ ጀሚሩ ንኣዳም ማለት እዩ? ክገዝኦ ጀሚሩ ማለት እዩ። ስለዚ ሃዋርያ ጳውሎስ ነዚ ስለ ዝተረድአ እዩ ድማ ብዛዕባ ኣብ ኤፌሶን ምዕራፍ 1 ከይድና እንድሕር፣ ኣብ ኤፌሶን ከይድና እንድሕር ርኢናዮ እቲ ቃል ኣምላኽ ማለት እዩ። ብፍላይ ካብ 15 ጀሚሩ፣ ኣነ እውን እቲ ኣብ ኢየሱስ ክርስቶስ ዘለኩም እምነት ንኩልኩም፣ ኣብ ሓድሽ ትርጉም እዩ፣ ንኩልኩም ኣህዛብ ህዝቢ ኣምላኽ ዘለኩም ፍቕርን ካብ ዝሰምዕ ጀሚረ ኣብ ጸሎተይ እናዘከርኩኹም ምእንታኹም እውን ኣብ ምምስጋን ኣብኪሩ ኣይፈልጥን። ነቲ ናይ ጎይታ ኢየሱስ ክርስቶስ ኣምላኽ መንፈስ ጥበብን መንፈስ ምግላጽን ምእንቲ ክወሃበኩም፣ ኣዒንቲ ልቦናኹም በሪሁ ናይ ጽዋዓኹም ተስፋ እንታይ ምዃኑ ክትፈልጡ፣ እቲ ንኣመንቲ ዘተስፈዎ ናይ ክቡር ርስቲ ሃብቲ እንታይ ከም ዝኾነ ምእንቲ ክትግንዘቡ እጽልየልኩም ኣለኹ ኢሉ። ጳውሎስ ጸሎቱ እንታይ እዩ እንድሕር ኢልኩም፣ መንፈስ ጥበብን መንፈስ ምግላጽን ክወሃበካ እዩ ጽሊ ማለት እዩ። መንፈሳዊ ነገር ብምርዳእ ስለ ዝኾነ ጥበብን መንፈስ ምግላጽን ክወሃበና፣ ኖርማል ንሰምዖ፣ ኖርማል እነንብቦ፣ ኖርማል እንርድኦ፣ ኖርማል ንጽልዮ ጸሎት ዘይኮነሲ ብመንፈሳዊ ጥበብን መንፈሳዊ ምርዳእን ክኸውን እዩ ጳውሎስ ዝጽልየሎም ዘሎ ንሰብ ኤፌሶን ማለት እዩ። ስለዚ እዚ ክኸውን እየ ኣነ እንታይ ዝገብረልኩም ዘለኹ ኢልዎ፣ ዝጽልየልኩም ዘለኹ። ተስፋኹም እንታይ ምዃኑ እየ ዝጽልየልኩም ዘለኹ። ምኽንያቱ ተስፍኦም ኣብ ገዛእ ርእሶም፣ ኣብ ህይወቶም፣ ኣብ ነገራቶም፣ ኣብ ክእለቶም ምእንቲ ከይገብሩ እንታይ ዝዛረብ ዘሎ ማለት እዩ። ኤፌሶን ብዛዕባ ብክርስቶስ የሱስ ዝተገብረሎም ነገር እዩ ዝገልጸሎም ዘሎ ማለት እዩ። ኩሉ ህይወት ናይ ኣማኒ መብዛሕትና ኣብ ህይወትና ንሪኦ ነገር እንታይ እንድሕር ኢልኩም፣ ኢድና ተዘይሓዊስናሉ ነቲ መንፈሳዊ ዓለም ዝተሰርሐ ኮይኑ ይስምዓና። ኢድናስ ክትህሉ ኣሎ። ኣብቲ ናይ መስርሕ ናይ እግዚኣብሔር ሲ እዚኣ ገይረ ንብላ ነገር ክትህሉ ኢና ንደሊ። እግዚኣብሔር ከዓ ወይ ከዓ ጎይታ የሱስ ክርስቶስ ከዓኒ እዛ ነገር እዚኣ ክትህሉ ኣይደልያን እዩ። ኣምላኽ ክገብር ከም ዝኽእል ክነስተውዕል፣ ኣምላኽ ይሰርሕ ከም ዝኽእል፣ ኣምላኽ ክእለ ከም ዝኽእል። ከም ዘለዎ፣ ኣምላኽ ሓይሊ ከም ዘለዎ፣ ኣምላኽ ስልጣን ከም ዘለዎ ክንርዳእ ጥራይ ዝደሊ እግዚኣብሔር ማለት እዩ። ሪኹም? እግዚኣብሔር ዝደሊ እዚ እዩ። መንፈሳዊ ኣዒንትኹም ክኽፈት ኢልዎ። ተስፋ ጽዋዕኹም እንታይ ምዃኑ ክትፈልጡ ይጽልየልኩም ኣሎ ክብሎም ከሎሲ፣ ዋላ ነቲ መጻኢ ትኸድዎ ወይ ከዓ ነቲ ትጽበይዎ ነገርሲ ክትርድእዎ፣ ነዚ ነገር እዚ ክትርድእዎ እየ ዝጽሊ ዘለኹ። ብገዛእ ርእስኹም ዘይደሓንኩሞ ህይወት ብገዛእ ርእስኹም ክትነብርዎ፣ ባዕልኹም ክትነብርዎ ኣይትኽእሉን ኢኹም ኢሎም ዘሎ። ኦልረዲ ብክርስቶስ እንታይ ኮይኑ ኢሎም ዘሎ? ተፈጺሙ ኢሎም ዘሎ። እዚ ነገር እዚ ክትርድኡ ይደሊ ኣለኹ ኢሉ። ስለዚ እዚ ነገር እዚ እንድሕር ዘይተረዲእና፣ ኣብቲ መንፈሳዊ ዓለም መጀመርታ ክርድኣና ዘለዎ ነገር፣ መንፈሳዊ ክርድኣና ዘለዎ ምድሓንና ኢድና ከም ዘይብላ ክንፈልጥ ኣለና። ምድሓንካሲ ኢድካ ይብላ። ኢድ እግዚኣብሔር እያ ንምድሓን ኣምጺኣታ። ምድሓን ናትካ ወይ ከዓ ዘለኣለማዊ ህይወት ክትረክብ ካብ ሰብ ስለ ተሓይሽ፣ ካብ ሰብ ንላዕሊ ፍልጠት ስለ ዘለካ፣ ካብ ሰብ ንላዕሊ ገለ ነገር ስለ ዘለካ ኣይኮነን እግዚኣብሔር ኣድሒንካ። እግዚኣብሔር ከድሕነና ከሎ ንዓናሲ ገና እንታይ ኮለና ይብል? ሓጥኣን ኮለና ይብል። ኣንተ ዝምሮ ነይሩ። ሓጥኣን ኮለና፣ ምንም ዝረአ ነገር ዘይብልና ኮለና፣ እግዚኣብሔር ንዓይን ንዓኹምን እንታይ ገይሩ ማለት እዩ? ብክርስቶስ የሱስ ኣብ መስቀል እንታይ ገይርና? ገዚእና። መጀመርታ እዚ ኢና ክንርዳእ ዘለና። ምርዳእ ከዓ ብሓይልኻ ይኹን ከለኹ ሕጂ ምድሓንካሲ ካባኻ ከም ዘይኮነ መጀመርታ ክትርዳእ ኣለካ። ሓደ ነገር ቅድሚ ምግባርኩም ወይ ከዓ ሓደ ነገር ቅድሚ ምግባርና እቲ መጀመርያ ክንፈልጦ ዘለና ነገር ምድሓንና ኢድ ናህና ከም ዘይብላ ክንፈልጥ ኣለና። መጀመርያ እዚኣ እንድሕር ደኣ ኢድ ናህና ከም ዘይብላ ኣብ ምድሓን እንድሕር ፈሊጥና፣ ናይ እግዚኣብሔር ነገር ክንሰርሕ ከለና ከዓኒ ናይ እግዚኣብሔር ነገር ብኢዱ ምዃኑ ክንኣምን ኢና ማለት እዩ። ስለዚ ኣብ ኣእምሮና እዚ ነገር እዚ ብዙሕ ክርስትያን ዝሽገረሉ ጸገሙ እንታይ እንድሕልኩም እዚ ምርዳእ እዚ። ዛስዋዮም እኮ ኣብ ወንጌል ዮሃንስ ምሽ ከምኡ ኢሎም፣ ለይትን መዓልትን ነዘን ቃል እንታይ ትገብርወን ኣለኹም ኢሎም፣ ትምርምርወን እኮ ኣለኹም ኢሎም። እምርምርወን እኮ ለይትን መዓልትን ብዛዕባ ጥቕሲ እዮም ዝመራመሩ። ነገር ግን እዚኦም ኩለን ትመራመሩለን ዘለኹም ሲ ብዛዕባ መን እዮም ኢሎም? ብዛዕባ ርእሰይ። ናይ መጨረሻ ቃል ኣምላኽ ምፍላጥና እኮ ንክርስቶስ ክንፈልጥ እዩ። ንክርስቶስ ምስ ፈለጥና ከዓኒ እቲ ክርስቶስ ዝገበሮ ነገር ተረዲእና እንታይ ክንገብር? ኣብዚ ህይወት ክንነብር እዩ። እግዚኣብሔር ንዓይ ንዓኹም ጸዊዕና። ዝገበሮ ነገር ክንርድኦ፣ ዝገበሮ ነገር ክነስተውዕሎ፣ ኣምላኽ ኣባና ዘቐመጦ ነገር ክንፈልጥ እግዚኣብሔር ይደልየና ማለት እዩ። ኣምላኽ ይመስገን። ስለዚ እዩ ኣብዚ 15 ጳውሎስ መንፈስ ጥበብ ክትምልኡ እጽሊ ኣለኹ ኢሉ። ኣብ ኤፌሶን ምዕራፍ 2:6 ከይድና ሽዑ ከይዱ እንታይ ኢሉ? ኣምላኽ ኢሉ ምስ ክርስቶስ ኣተንስኦ፣ ብክርስቶስ ገይሩ ከዓ ኣብ ሰማያት ምስ ክርስቶስ ኣቐመጠና ኢሉ። ንክርስቶስ የሱስ መን እዩ ኣተሲእዎ? ንሕና እግዚኣብሔር ባዕሉ እዩ ኣተሲእዎ። ሓቀይ ምሽ? መንፈስ ቅዱስ እዩ ተሲእዎ ንክርስቶስ የሱስ። ከተስኦ ከሎ ከዓኒ ንሕና ከዓሲ ኣብቲ ትንሳኤ እንታይ ኮይና ኢና ኢሉ? ተንሲእና። ሪኦም ሕጂ ኢየሱስ ሞይቱ ክበሃል ከሎ ሲ፣ ኢየሱስ ሞይቱ ክብል ከለና ሲ መን ሞይቱ ማለት እዩ? ሙሴ ሞይቱ ማለት እዩ። ሽጉ ወቱ ኢየሱስ ሞይቱ ክበሃል ከሎ ኢየሱስ ደኣ ክንዲ ነብሱ ዶ ሞይቱ? ኢየሱስ ሞይቱ ክበሃል ከሎ እኮ ሙሴ ሞይቱ ማለት እዩ። ኢየሱስ ተሲኡ ክበሃል ከሎ ከዓ መን ተሲኡ ማለት እዩ? ንነብሱ ሞቱ ሙሴ ተሲኡ ማለት እዩ። ኢየሱስ ክርስቶስ ጎይታ እዩ። ስለዚ መጀመርታ ክርስትና ክርድኣና ዘሎ ኣብ መሰረት እንድሕር ስሒትና ብሩኻት፣ ሰብ መሰረት እንድሕር ስሒቱ ኦልረዲ ኩሉ ነገር እዩ ዝስሕት። ኣብ መሰረት እንድሕር ደኣ ነቒዓ ገዛ እንታይ ትኸውን እያ? መዋዕል የብላ። ስለዚ ጳውሎስ ዝጽሕፈሎም ዘሎ ከዓኒ እንታይ ዘሎ? ምስ ክርስቶስ ሞይትኩም ኢኹም፣ ምስ ክርስቶስ ከዓ እንታይ ኮንኩም ኢኹም? ተገሊጽኩም ኢኹም። እቲ ብክርስቶስ የሱስ ዝተገልጸልና ህያውነት ማለት እቲ መዘና ዘይብሉ ጸጉኡ ምእንቲ ክረአ ኢሉ እዩ። ክርስቶስ ብምእማን ብጸጋ ኢኹም ዝደሓንኩም ኢሉ። ሕጂ ምርዳእና ሓይሊ ናይ እግዚኣብሔር ኣብ ህይወትና ክርድኣና እንተኾይኑ ሞትን ትንሳኤን የሱስ ክርስቶስ ክርድኣና ኣሎ። እወ ንኣምን ኢና። ተረዲእንስ ኣሚነ እኮ ኢኹም ትብሉ። ኖ፣ ኣብ ላይፍ እኮ ከምኡ ዲና? ረኹም ክልተ ነገር ኮይና ንኸይድ ሕጂ። እቲ ኣሸጊርና ዘሎ ኣብ ህይወትና ንዓና ከም ክርስትያናት ኣሸጊርና ዘሎ እናዘመርና፣ እናዘመርና ኣይንኣምኖ። እናጸለና ኣይንኣምኖን። ቃል ኣምላኽ እናሰበኽና ነቲ ቃሉ ኣይንኣምኖን ዘለና። እግዚኣብሔር ዘሎ ግን እንታይ ድሓይኩም? ብግብርኹም ሓንቲ ነገር ዝገበርኩሞ ነገር የለን። ብሞቱ ምስኡ ሞይትኩም፣ ብትንሳኤ ከዓ እንታይ ኮንኩም? ምስኡ ተሲእኹም ኢኹም እዮም ዘለና። ሕጂ ክርስትናና ካበይ ንጅምር እንድሕር ኢልኩም፣ ካብ ትንሳኤ ንጅምር ናህና ማለት እዩ። ክገርመኩም፣ ከማና ከም ዳግም ዝደሓና ሰባት ሃይማኖት ዘለዎ ሕጋጋት ዘውፅእ ሰብ የለን ክነግረኩም። መብዛሕትኡ ግዜ ነቶም ኣብ ካልእ እምነት ዘለዉ ኢና በቃ ሕጋጋት ዘለዎም ከምዚ ኣለዎም ንብል። ንሕና ኢና ሕጋጋት ካብኦም ንላዕሊ ዘለና ክገርመኩም። ነቲ ውዕለት መስቀል የሱስ ክርስቶስ ተረዲእና ክንሱ፣ ንዑ ተቐቢልና ክንሱ፣ ንዑ ኣሚንና ክንነብርን ክንመላለስን እግዚኣብሔር ጸዊዕና ክንሱ፣ ናትና ነገር ንውስኸላ ንደሊ። ንኣብነት ከምጻልኩም ሕጂ ክንደይ ሰብ ሕጂ ደሊቨራንስ ይደሊ? ደሊቨራንስ ጸጋ ክግለጽ ዝደሊ ኣሎ ዶ የለን? ደሊቨራንስ ሲ ኣብ ልዕሊ ኣጋንንቲ ሲ ስልጣን ክህልወኩም ኣጋንንቲ ክተውፅእ ትደልዩ ዶ ትደልዩ? ትደልዩ ኢኹም መስለኒ። ተኣመኖ። እዚ እኮ እቲ ምእማን ዝበሃል። እዚ እኮ እቲ ምእማን። ኣነ ክነግረኩም ምእማን እኮ እዚ። ሪኦም ሕጂ ኣይትእመንዎን ኢኹም ንእግዚኣብሔር። ባዕልኹም ጥራሕ ኣብ ኣእምሮኹም ከምኡ ትብሉ። መንፈሳዊ ዓለም ከምኡ ዝበሃል ነገር የለን ክነግረኩም። ኣመንኩ ስለዚ ኸ ተዛረብኩ እዩ ዝብል ቃል እግዚኣብሔር ማለት እዩ። ስለዚ መንፈሳዊ ዓለም ንማንም ኣማኒ ኣብ ማርቆስ ምዕራፍ 16:16 ኢድኩም ኣብ ሕሙማት ክተንብሩ ኢኹም። እሳቶም እንታይ ኮኑ እዮም? ፍወስ እዮም። ንመን እዩ ዝሂብዎ? ንሃዋርያ ከለ? እዚ ሕጂ እቲ ምርዳእ ዘሎ ኣብ ምርዳእኹም እዩ ዘሎ ሓይሊ ዝብል ዘለኹ ሲ ሎሚ ንስኻትኩም ዓመትኩም ብዝበዝሖ መጠን 3 ዓመትን ፈረቓን ገይሮም ከም ሃዋርያ መጨረሻ መንፈስ ቅዱስ ምስ ተረድኦ ምድሪ ገልቢጦማ። ክንደይ ዓመት ጌርና ንሕና? ኣጋንንቲ ኣሎ ኣብዚ ንወፅእ እባ ንዓ ተባሂልካ ንሓደ ትፅውዕ። ኣጋንንቲ ደሊቨራንስ ዘድልዮ ሰብ ኣሎ እባ ክትፅልየሉ። ኣነ ነግረካ ኣለኹ። ሓደ መንፈሳዊ ምስጢር ክነግረኩም እየ። እመኑኒ፣ እመኑኒ ኣለኩም ዘለኹ። ኣጋንንቲ ርኢ ኮነን ሰብ የውፅእ። መንፈሳዊ ምልላይ መናፍስቲ ዝበሃል ከም ዘሎ ይኣምን እየ። እዚ ኩሉ መንፈሳዊ ዓለም ዝግበር ምንቅስቃስ፣ እዚ ኩሉ ኣብ ቲቪ ትሪእዎ፣ ኣብ ትምህርትን ተኣምራትን ትሪእዎ ክገርመኩም፣ ናይ እግዚኣብሔር ሓይሊ ብምርዳእ ዝገብርዎ ስራሕ ጥራይ እዩ። ሓደ በጋንንቲ ዝተኣስረ ሰብሲ ብእምነት ጎይታ የሱስ ክርስቶስ ከም ዝፍውስ እንድሕር ደኣ ኣሚንካ ጸሊኻሲ፣ ሽምካ ሃዋርያ ምዃን ኣየድልዮ፣ ሽምካ ፓስተር ምዃን ኣየድልዮ፣ ሽምካ ወንጌላዊ ምቕባል ምንም ነገር ኣየድልዮን እዩ ነጋንንቲ። ኣእምሮና ግን ንመንፈሳዊ ዓለም ስለ ዝደረቶ፣ ምርዳእና ንመንፈሳዊ ዓለም ስለ ዝደረቶ፣ እቲ ማዕርያ ዘይብሉ ሓይሊ ኣምላኽ ኣባኻ ዝተቐመጠ ነገር ከም ኖርማል ኣብዚ ምድሪ ዝትመላለስ። ሓደ እዋን መንግስቲ ይብርሂሞ ኣለና ነይሩ ኣብ ጥልያን ሲ ጭንቕ ትብል እሞ ደሓን ሓሊኹም የዒልና። እቶም ዓበይቲ ኣሕዋተይ ክመፁ እዮም። ነቲ መንፈስ እኮ እዮም። ነቲ መንፈስ ደሓን እቶም ዓበይቲ ኣሕዋተይ ክመፁ እዮም። መንፈሳዊ ዓለም ሲ ኩሉ ኣብ ትሕቲ እግርኹም ኣርጊፅዎ እዩ። ሙሉእ ዝኾነ ስልጣን ኣለኩም፣ ሙሉእ ዝኾነ ሓይሊ ኣለኩም። ኣጋንንቲ ክተውፁ፣ ሕሙማት ክንፍውስ፣ ዝሞተ ነገር ክነትስእ እግዚኣብሔር ሲ ቃሉ። እዚ ጥራይ ኢና ንሕና ዲኣመንና ዘለና። ምርዳእና ጥራይ እዩ ነቲ መንፈሳዊ ዓለም እንታይ ገይርዎ ዘሎ? ደሪትዎ ዘሎ። እምበር እቲ መንፈሳዊ ዓለም ንዓኻሲ ሙሉእ እንታይ ኣለዎ ማለት እዩ? ሙሉእ ዝኾነ ፓኬጅ ተቐቢልካ ኢኻ ማለት እዩ። ሎሚ ናብትን ናብትን ደብል ነገር የብልካ። ስለዚ ካብ ጳውሎስ እኮ እንታይ ኢሉ? ቆልዓ ከለኹ ከም ቆልዓ ተዛረብኩ ኢሉ። ሓቂ ናይ ቁልዕነት ዘመን ኣሎ። ቆልዓ ኮይና ክንነብር ኮና ግን እግዚኣብሔር ከይተረፈ ይትደዓቐና ክገርመኩም። ናይ ሓቂ ይደዓቐና እግዚኣብሔር። ኣንታ እንታይ ዝገብር ዘሎ እዩ ዝብለና። ማእለያ ዘይብሉ ሓይሊ ኣምላኽ ዝተቐመጠ ሰብ እኮ እዩ። ማእለያ ዘይብሉ ጸጋ ዝተቐመጠ ሰብ እኮ እዩ። ማእለያ ዘይብሉ ነገር እግዚኣብሔር ኣብኡ ኣቐሚጠሉ ክንሰይ፣ ንሱ ግን ነቲ ናቱ ኣቐሚጡ ናብ ካልእ ይደሊ ይብለና እግዚኣብሔር ገርሞ። ስለዚ ሓይልና ኣብ ምርዳእና እዩ ዘሎ። ምርዳእና ኣብ ቃል ኣምላኽ ዘለና ምርዳእ፣ ኣብ እግዚኣብሔር ዘለና ከኣልነቱ ምርዳእ፣ ኣብ ኣእምሮና እንድሕር ደሪብና ከቢድ እዩ። ስምዑ እስከ፣ ሓደ ሰብ ካንሰር ሓሚሙ ተባሂሉ፣ ዝኾነ ዓይነት ሕማም ሓሚሙ ተባሂሉ ክንጽልየሉ ዘለና ተኽእሎ ሲ ኮንፊደንስናስ ማዕረ ክንደይ እዩ? እስከ ነፍሲ ወከፍና ንመልስ ሕጂ። ሬሳ ሒዙ ሓደ በዛ ኣፍ ደገስ ድቕድቕ እንተትብለና። መቸም ዘመነ ኮቪድ ቁሩብ ኣተዓዛዚባ እንድያ ሰብ። ዘመን ኮቪድ ጽቡቕቲ እያ ነይራ። ሕቑንቁን ምስ ኣበለትና ኣበየናይ መንፈሳዊ ደረጃ ከም ዘለና ርኢና ኢና። ስለዚ ሓደ ሰብ በዚ ምጽእ ክብል ከሎ፣ ሓደ ሬሳ ሒዙ ክመጽእ ከሎ ዘለካ ምርዳእን ሓደ ኖርማል ኣጋንንቲ ተኣሲሩ ዘሎ ምርዳእን ሲ ከመይ እዩ? እንድሕር ንገልጽ ዘለና። እግዚኣብሔር ይኽእል እዩ እንድሕር ኢልና ግን ሰለስተ መዓልቲ ፍቓዱ እንድሕር ኮይኑ ሰለስተ መዓልቲ ሬሳ ካብ ተስእ፣ ነዚ ሰብ እዚ ከዓ ፍቓዱ እንድሕር ኮይኑ እግዚኣብሔር ከተስእ እዩ ኢልና እንድሕር ኣሚንና፣ ኢድና እንድሕር ኣንቢርና እቲ ሰብ ክትስእ እዩ ክገርመኩም። የሱስ ጎይታ እዩ። ስለዚ ሓይልና ኣብ ምርዳእ ኢና ክንብል ኮንናሲ ምርዳእኩምሲ ኣይተጽምዎ። እንድሕር ትጽልዩ ኮንኩም ኣጋንንቲ ክተውፅኡሲ ግዴታ እዩ። ሰይጣን ከዓ እንታይ ይገብረና እዩ? ከምዚ ወዲ ሹቕ ንብሎ ንሓደ ብምድራዊ ኣዘራርባ፣ ኣኸር ወዲ ሹቕ እዩ እሱ። ይርእየካ እኮ እዩ። መን መንፈሳዊ ዓለም ተረዲኡ ኣብቲ መንፈሳዊ ዓለም ጸቕጢ ይገብር፣ መን ከ ኣይገብርን? ንጳውሎስ ይፈልጦ፣ ንየሱስ ይፈልጦ፣ ንየሱስ ይፈልጦ፣ ንጳውሎስ ከ ኣይስሕቶን እዩ። ይፈልጥ እዩ። ዛትስ ዋይ ይጎይዎም፣ ተዋላዊሎም እዮም። ምኽንያቱ እታ እምነቶም ክፍትኑሎም እያ ትብላ ሓቀይ። እናተዋላወሉ እዮም ገይሮሞ። ከይተዋላወልና ንገብሮ ነገር ግን ኣብቲ መንፈሳዊ ዓለም ብፍጹም ብስልጣን ክንገብር ንኽእል ኢና። ስለዚ መንፈሳውነትና ኣብ መጨረሻ ከምፅኣና ዘለዎ ሲ ናብዚ እዩ። ናብራና ክቐልል ዝገብሮስ ምርዳእና እዩ። እግዚኣብሔር ይፍውስ እዩ እንዳልና ንጠራጠር እንድሕር ኮይንና፣ እግዚኣብሔር ነገራት ከምዚ ክገብር ይኽእል እዩ ኢልና እናጸለና ኮንና፣ ነገራት ከዓኒ ከም ንቡር ጌርና ሓቂፍና እንድሕር ንኸይድ ሃሊና ኮይንና ሲ ኣይተረዳእናን ኣሎ። ስለዚ መንፈሳዊ ነገር ሲ ሕልፍ ዝበለ ምርዳእ ክህልወና እዩ እግዚኣብሔር ዝደሊ። ምኽንያቱ እቲ ማእለያ ዘይብሉ ሓይሊ ኣባና ኣቐሚጥዎ ስለ ዘሎ ማለት እዩ። ክብሪ ንኣምላኽ። ስለዚ እቲ ማእለያ ዘይብሉ ሓይሊ ኣምላኽ ኣብ ምንታይ ኣቐሚጥዎ ይብለና ቃል እግዚኣብሔር? ኣብ ኣቕሓ ምድሪ። ኣቕሓ ምድሪ መን ዝብል ዘሎ መን እዩ? ኣብዚ ደገ ዘሎ መሬት ኣብኡ ቀቢርዎ እዩ ዝብል ዘሎ። ብዛዕባይን ብዛዕባኻን እኮ እዩ። እቲ ማእለያ ዘይብሉ ሓይሊ ኣምላኽ ሲ ኣብ ኣቕሓ ምድሪ ኣቐሚጥዎ፣ ኣብ ሳሚ ኣቐሚጥዎ፣ ኣብ ሚኪ ኣቐሚጥዎ፣ ኣብ ሰመረ ኣቐሚጥዎ፣ ኣብ ኣብርሃም ኣቐሚጥዎ፣ ኣብ ሓደ ኣቐሚጥዎ እኮ ይብለና ዘሎ። ማእለያ ዘይብሉ ሓይሊ ኣምላኽ። ኣይገርመኩምን? ኣብ ስእሊ ሪኢኹማ ትኾኑ ኢኹም ብዙሕ ግዜ። ሓይሊ ክትመን ከሎስ ብምንታይ ድትመን ናይ መኪና ስእሊ? ብሓይሊ ፈረስ ሓቀይ ምሽ? እዛ ስእሊ እዚኣ ሪኢኹማ ኣለኹም ኣብ ዝተፈላለየ ሜድያ። ንፈረስ ገመድ ገይሮም ኣሲሮም ሲ ኣብ ምንታይ ገይሮሞ? ኣብ ሰድያ። ኖርማል ሰድያ እዛ ኮፍ ንብላ ፕላስቲክ ንዓ ኣይኮነስ ካልእ ጎቲቱ ድኸይድ። ነገር ግን እቲ ፈረስ ከም ተኣስረ ጥራይ ኣብ ኣእምሮኡ እቲ ናቱ ምርዳእ ወይ ከዓ እቲ ሓሳብ ናቱ ተኣሲረ ኣለኹ ስለ ዝብል ነታ ሰድያ እውን ክስሕባ ኣይክእልን። ነታ ሰድያ ጎቲትዋ ሲ ናብቲ ዝደልዮ ቦታ ክኸይድ ኣይክእልን እዩ። ኣብቲ እንድሕር ኣልዩ ሳዕርስ ኣብኡ ኮይኑ እቲ ሳዕሪ ከማን ክበልዕ ኣይክእልን እዩ እቲ ፈረስ እቲ። ስለምንታይ እንድሕር ኢልኩም ተኣሲረ ኣለኹ ኢሉ ኣብ ኣእምሮኡ ኩሉ ግዜ ናይ ምእሳር እዩ ዝሓስብ። ብሩኻት፣ ክትጽልዩ ከለኹም ይኹን ክተንብቡ ከለኹም ኩን መበገሲኹም መስቀል የሱስ ክርስቶስ ግበርዎ። ማዕረቲ ንኣምላኽ ክነመስግነሉ ዝግብኣና፣ ማዕረቲ ናይ ሓይሊ ኣምላኽ ክንገልጸሉ ዝግብኣና፣ ማዕረቲ ናይ ኣምላኽ ነገር ክንርድኣሉ ዝግብኣና ሲ ክገርመኩምስ ኣጋንንቲ ማዕረ ማዕረ እዩ ንፈልጦ። ብሩኻት፣ ምስ ብዙሕ ይቕሬታ ምርዳእና በበይኑ ክኸውን ይኽእል እዩ። የኽብረልኩም እየ። ነገር ግን ነግረኩም ኣለኹ ካብዛ መዓልቲ እዚኣ ሰይጣን ከምዚ ገይርኒ፣ ሰይጣን ጸቒጥኒ፣ ሰይጣን ከምዚ ክገብረኒ ሓዲሩ፣ ሰይጣን ከምዚ ጨኒቕኒ እንድሕር ደኣ ትብሉ ኮንኩም ኣይተረዳእኩምን ኣሎ መንፈሳዊ ዓለም። ኣይተረዳእኩም። ምኽንያቱ ድሕራ ዘይተረዲእካሲ ሰይጣን ክድንድነካስ ብግዲ እዩ። ኣባኻ ዘሎ እንድሕር ደኣ ተረዲእካ ንስኻ ግን ሰይጣን ስህር ንእግዚኣብሔር ተገዝዎ፣ ንዲያብሎስ ድማ ተጻረርዎ እሞ ካባኹም ክርሕቕ እዩ። እግዚኣብሔር ብዝተገዛእናሉ መጠን፣ ምስ እግዚኣብሔር ብዝሓበርናሉ መጠን፣ ናይ እግዚኣብሔር ነገር ብዝተረዳእናሉ መጠን እዩ ሰይጣን ካባና ዝርሕቕ። ኣይቀርብን እዩ። ሓደ ሓደ ግዜ ጸሎት ክጽሊ ከሎ እንታይ ይብሉ? እስከ በቃ ኣብ ዙርያና በቃ፣ ኣነ ኣብ ዙርያኻ መላእኽቲ እዮም ዘለዉ፣ መጽሓፍ ቅዱስ ኣብ ዙርያ መላእኽቲ እዮም ዘለዉ። ኣብ ዙርያና ከም ዝጓዝም ኣንበሳ ይዘውር ኣሎ። እቲ ጥቕሲ ንግልብጦ ኢና እንዲ የለ፣ ከምኡ ድብል ጥቕሲ የለና። ከም ዝጓዝም ኣንበሳ ኣብ ዙርያና ይዘውር ኣሎ። ኣነ ነግረካ ኣለኹ፣ ቃል ኣምላኽ ከምኡ ኣይኮነን። ኣብ ዙርያኻ መላእኽቲ ኣምላኽ ኣለዉ ይብለና መጽሓፍ ቅዱስ። ኣብቶም ዝፈርህዎም መላእኽቲ ኣምላኽ ኣለዉ ይብለና ኣብ ዙርያና። ስለዚ መንፈሳዊ ዓለም፣ እቲ ናህና መንፈሳዊ ዓለም ኣብ ልዕሊ ናይ ጸልማት ሓይሊ ከም ዝገዝእ ኢና ክርዳእ ሎም መዓልቲ ነግረኩም ዘለኹ። እዚ ምርዳእ እዚ፣ እቲ ማዕድያ ዘይብሉ ሓይሊ ኣምላኽ ኣባኻ ኣቐሚጠ ኣለኹ እናበለካ ከሎ እግዚኣብሔር፣ ንስኻ ግን ካብዚ ደው ኢልካ ክስተባ ጸልየለይ፣ ኣንታ ክትጽሊ ኢኻ ተጸዊዕካ ብራዘር። ሓደስቲ ኮንካ እኮ፣ ኦኬ፣ ኣነ ነንሕድሕድኩም ጸሎት ጻድቕ ብዙሕ የስልጥ እዩ። ነንሕድሕድና ክንጸላለ ይግብኣና እዩ። ዲፔንድ ኣብ ሓደ ነገር፣ ኣብ ሓደ ኣብ ውልቀ ሰባት ክትጽልዩልኩም፣ ኣብ ውልቀ ሰባት ኣእምሮኹም በቃ ኣግዚኦም ኣብ መግዛእቲ እዮም ነግረኩም። እዚ ማዕልያ ዘይብሉ ሓይሊ ኣምላኽ እኮ እዩ ዘለካ ሰብ። ማዕልያ ዘይብሉ ሓይሊ ኣምላኽ እኮ እዩ ዘለኪ። ማዕልያ ዘይብሉ ሓይሊ ኣምላኽ ከም ቤተ ክርስቲያን እኮ እዩ ዘለና። ነገር ግን እንድሕር እዛ ምርዳእና ዓፂዎ ግን ንኹሉ በቃ ገለ እኮ ኣብ ኢትዮጵያ ነቢያት ኣለዎ ዝፅልዩ። ዘሕዝን እዩ። ኣብ ኢትዮጵያ ነቢያት ኣለዎ ዝፅልዩ። ኣብዚ ምናልባሽ ቸርችና ይሰማዕኹም ሓቂ ሕጂ። ግን ኣብ ብዙሕ ነገር ትሪኦም ሲ በቃ ኮንታክት ዘለዎም በቃ ምስ ነቢ ክስቶ ክርክባለ ምስ ነቢ ክስቶ ኣንታ ብራዘር ነቢ የሱስ እቲ ነቢ ኮይኑ ዝተገልጸ፣ ሃዋርያ ኮይኑ ዝተገልጸ፣ ሓይሊ ሞት ዝሰዓረ፣ ኣብ ውሽጥኻ ተቐሚጡ፣ ማእለያ ዘይብሉ ሓይሊ ኣምላኽ ድማ ኣባኻ ኣሎ እንዳበለካ ከሎሲ፣ ናበይ ኢኻ ናብዚ ናብትን ትብል? ናበይ ኢኻ? ምርዳእኹም ሲ ክፈትዎ፣ ተኣምሮኹም ይከፈትሎ በኢየሱስ ክርስቶስ። እንዳበኸና ክንነብር፣ ነቲ ናይ ጸልማት ዓለም ክነብኪ፣ ነቲ ናይ ጸልማት ዓለም ክነጨንቕ፣ ነቲ ናይ ጸልማት ሓይሊ ዝተኣስሩ ንክንፈትሕ፣ ዝሞቱ ክነተስእ፣ ዝሰኮሉ ክንፍውስ፣ ብዙሕ ነገር እግዚኣብሔር ክንገብር ኣቐሚጥና፣ ንሕና ግን ንባዕልና ደው ኢልናስ፣ ኣንታ ጸልየለይ እባ። ወይ እግዚኣብሔር ካብ ሰማይ ኮይኑ፣ ኣንታ እንታይ መስኪናይ፣ መዓስ ኢኻ ዓቢ ይብለና እኮ። ኣንታ መዓስ እዩ ክልወጥ እዚ? ኣነ ሓቂ ኣለኩም፣ እግዚኣብሔር ከምኡ ይብለና ንዓይ ንዓኹም። መዓስ እዩ ዝልወጥ? ክጽሊ ዝግብኦ። ሰባት ክፍውስ ኣብኡ ኣቐሚጠ ከለኹ፣ ጸልየለይ ይብላ ኣሎ ኣለና። እቲ ምጽላይ ኣይኮንኩን ዝጸልእ ዘለኹ። ምርዳእኹም ግን ሲ፣ ኣባኹም ዘሎ ነገር ክትጥምት እየ ሎም መዓልቲ ዝሰብኽ ዘለኹ። ኣባኺ ዘሎ ክትጥምት እዩ። ማእለያ ዘይብሉ ሓይሊ ኣምላኽ ኣብ ኣቕሓ ምድሪ ኣቐሚጡ ኣለኹ ይብለካ ኣሎ እግዚኣብሔር። እዚኣ ትንቢት ኮይና ተመጺኣትኩም ከመይ ከም ትነጥሩ እፈልጥ እየ። ናይ ሓቂ ኣለኩም ዘለኹ። ማእለያ ዘይብሉ ሓይሊ ኣምላኽ ኣባኻ ኣቐሚጠ ኣለኹ። ሃሌሉያ እንተሰ ነይረ ሓወይ። ርግጸኛ እየ። ንኽስታይ ደልየ ንኸናሹ ደልየ ኮንኩ። ከምኡ እዩ ኮይኑ ዘሎ እቲ መንፈሳዊ ዓለም። ነገር ግን ቃል እግዚኣብሔር ግን ንነፍሲ ወከፍ ንዓና፣ ንዓይ፣ ንዓኻ፣ ንኹልና ግን እግዚኣብሔር ማእለያ ዘይብሉ ሓይሊ ኣምላኽ ኣቐሚጠ እብለካ ኣሎ። እስኻስ ክትልውጥ ትኽእል ኢኻ እብለካ ኣሎ። እስኽስ ክትልውጥ ትኽእል ኢኺ። ንስኺ ነገራት ከም ዘይነበረ ክትገብሪ ትኽእል ኢኺ እብለካ ኣሎ እግዚኣብሔር። ብሩኻት፣ እዚ ምርዳእ እዚ ከኣ ትደሊ ኣለኹ። ቃል ኣምላኽ ሓቂ እዩ። ኣብ ካልኣይ ቆሮንቶስ ምዕራፍ 4 ከምኡ ኢልና፣ ማእለያ ዘይብሉ ሓይሊ ኣምላኽ ኣባና ኣቐሚጥዎ ኣሎ። እስከ ንርኣዮም፣ ኩሎም ናይ ኣምላኽ ሰባት ኣብ ብሉይ ኪዳን ረኣይዎም። ኣብ ብሉይ ኪዳን ድሕሪ ኣንቢብኩሞም ሲ፣ እያሱ ኺድ። እያሱ ሲ እግዚኣብሔር ጸሓይ ጠጠው ከብላ እየ ኢልዎ ድዩ? እ? ደሓን ንዛረብ ኣጆኹም። ኣይበሎን። ኣብ ብሉይ ኪዳን ክገርመኩም እግዚኣብሔር ሲ ከምዚ ዝበሃል ነገር ገለ ኣይብሎም እዩ። ንሳቶም ግን ናይ እግዚኣብሔር ከኣልነት፣ ናይ እግዚኣብሔር ሓይሊ ስለ ዝርድኦም ነዚኦ ኩነታት ከየጥፋእኹ፣ ክጠፍኡ ዘለዎም ከየጥፋእኹ፣ ጸሓይ ትዓርብ ኣላ። ኣንቲ ጸሓይ ኣብታ ዘለኽያ እንታይ ኩን ኢልዋ? ጠጠው በሊ፣ ደው በሊ ኢልዋ። ኮይና ደልና? ርኢኹም ሕጂ ካብ ብሉይ ኪዳን ንላዕሊ ሲ ኣብ ሓድሽ ኪዳን ምርዳእ ክህልወና እኮ እግዚኣብሔር ዝደሊ ዘሎ ንዓይ ንዓኹም። እግዚኣብሔር ዝደሊ ዘሎ ሲ መንፈስ ቅዱስ ኣብ ውሽጥና ዘለና ዝመርሓና፣ ዘበርትዓና፣ ዝነግረና፣ ዝመኽረና፣ ዘጸናንዓና። ቅድሚ ሕጂ ተማሂርና ነርና ኣብ ሪማ ሓውና 19 ድዩ ናይ መንፈስ ቅዱስ ስራሕ ዝብላ ነጊርና ነይሩ። ካብ 19 እዚ ኩሉ ዓይነት ነገር እናሃለወ ከሎ መንፈስ ቅዱስ፣ እሳቶም ግን በታ ሓንቲ በየነይቲ በታ እግዚኣብሔር ካብ ባሕሪ ዘሳገሮም ንዓ ጥራይ እዮም። እግዚኣብሔር ይኽእል እዩ ካብ ምባል፣ ኣንቲ ጸሓይ ኣብ ዘለኺ ጠጠው በሊ ኢልዋ። እምነት ማለት እኮ፣ ኣማኒ ማለት እኮ ንሰብ ዘይምቻእ ነገር ስጉምቲ ዝወስድ ማለት እዩ። ኩሉ ግዜ መንፈሳዊ ነገር ናህና እንታይ መሲልኩም? ይመጽእ፣ ድምፂ መጽእ፣ ሕልሚ መጽእ፣ ንፈርሆ። ራእይ መጽእ፣ ንፈርሆ። ትንቢት መጽእ፣ ንፈርሆ። ኩሉ ነገርና ንፈርሆ። ስለምንታይ እንድሕር ኢልኩም፣ ኣብ ኣእምሮና መጀመርታ ምስ መጸ ነገር ምስቶም ሰባት ኣምላኽ ክረዳኒ ብዛዕባ ቅብኣት ዝብል ከገልግል እየ። ብዙሕ ነገር ክፈርስ እዩ ቅብኣት ኢልና ምስ መሃርና፣ እዚ ስቕ ኢልካ እዚ ኣካይዳ ዘሎ ኣብቲ መንፈሳዊ ዓለም ንሪኦ ዘለና ክገርመኩም፣ እዚ ጸጋ፣ እዚ ናይ መጎስ ካልእ ምዃኑ፣ እቲ ቅብኣት ዝበሃል ኣብ ኣገልግሎት ከመይ ዓይነት ሓይሊ ከም ዘለዎ ክንሪኦ ኢና ብቀጻሊ። ምኽንያቱ እቲ መንፈሳዊ ዓለም ድሕር ዘይተረዲእና መንፈሳዊ ዓለም ኣይንገዝእ ኢና ብሩኻት። ስለዚ ኣብ ቀዳማይ ሳሙኤል ምዕራፍ 17 ጥቕሲ 38 ከይድና ንሪኣ ምስ ግዜና ኣንጻር ከይድና እንድሕር ርኢና ኣብኡ ብዛዕባ መን እዩ ዝዛረብ? ብዛዕባ ዳዊት እዩ ዝዛረብ። እቲ ዝገርመኩም ኣብዚ ብዛዕባ ዳዊት ዝዛረቦ ነገር ሲ እዚ ኩሉ ዳዊት ዝተለማመዶ ነገር መንፈሳዊ ነገር ኣለዎ። ብዙሕ ግዜ ተማሂርና ኢና። ዳዊት ዝተለማመዶ መንፈሳዊ ነገር ኣለዎ። ነቲ ዝተለማመዶ መንፈሳዊ ነገር ግን ሰባት እዮም ክኣስርዎ ጀሚሮም። ገሊኦም ሽም ብምውፃእ ክኣስርዎ ጀሚሮም፣ ገለ ነገር ብምግባር ክኣስርዎ ጀሚሮም፣ ብትዕቢት ትዕቢተኛ ከዓ ክብልዎ ጀሚሮም፣ ብዙሕ ነገር ክብልዎ ጀሚሮም። ዳዊት ግን እንታይ ኮይኑ ኣለና? ሕልፍ ኢሉ ከይዱ እዩ። መንፈሳዊ ዓለም ሕልፍ ኢልካ እንተደይከይድካ ኩሉ ሽም ኣለዎ። ኩሉ ሽም እዩ ዝወሃበካ። ሕጂ ንሕና ግን ኣእምሮና፣ እቲ ኣእምሮና ንድርቶ ኢና። ምኽንያቱ ጸርፊ ክቕበል ኣይደልን እዩ። ውርደት ክቕበል ኣይደልን እዩ። ክብረት ርእስን መንፈሳውነትን ኣይከዳን እየን። ነቲ ጎንኻ ዘሎ ከምኡ በሎ። መንፈሳውነትን ክብረት ርእስን ሲ ኣይከዳን እየን። ጽቡቅ ጌርኩም ንገርዎም ደሓን። ኣይከይድን እዩ። ክብረት ርእስኻ መንፈስ ኣይትኸይድን እያ። ምኽንያቱ ዳዊት ሕልፍ ኢሉ ኸይዱ። ምኽንያቱ ምስ ኣሕዋቱ ተጋጭዎ። በቃ ከምዛ ድም ዘለዉ ደሓን ምስኦም ክሰማማዕ ኣይበለን። ሕልፍ ኢሉ ኸይዱ። ድሕሪ ናብ ሳኦል ምስ መጸ፣ እታ ትገርመን ነገር ሳኦል ድማ ንዳዊት ክዳን ውግእ ሂብዎ ይብለና። መጀመርያ ኣማን ብዙሕ ቻለንጅ ሓሊፉ ምስ መጸ ከዓሲ ነቲ እሱ ዝተለማመዶ መንፈሳዊ ነገር፣ ነቲ ዘይተረድኦ፣ ዘይፈልጦ፣ ገይርዎ ዘይፈልጥ ነገር እንታይ ክገብሮ ጀሚሩ ማለት እዩ? እዚ እዩ ንህልካ እዩ። ኣና፣ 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 ኣና። ደሓን ንሪስፔክት ክፍትኖ እየ ኢልዎ። ደስ ክብለካ ክፍትኖ እየ ኢልዎ። ቁሩብ ፍትን ተበለስ ኣየኸይዶን። ኖ፣ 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 ኖ። ኣነ ዝተለማመድኩዎን ዝተረዳእኩዎን መንፈሳዊ ነገር ኣሎ ኢልዎ። እንታይ እዚ መንፈሳዊ ነገር እዚ ኢልዎ? ንሱ ብሴፍ እዩ ዝመጽእ ዘሎ ኢልዎ። ኣነ ግን ብኺዳን። እሱ ብሓይሊ ዝመጽእ ዘሎ። እንተሓየለ ኸዓ ካብ ድብን ኣንበሳን ክሕይል ኣይክእልን። ንሱ ኪዳን ዘይብሉ ሰብ እዩ። ኣነ ግን ኪዳን ዘለኒ ሰብ እየ። ስለዚ በዚ ነገር እዚስ ብባርያኻ እንታይ ኣይትኹን፣ ምንም ነገር ኣይሰማዕኻ ኢልዎ። ግዲ ይብልካ። እግዚኣብሔር ንዓይ ምሂርኒ እዩ። እግዚኣብሔር ንዓይ ዘሰልጠነኒ ነገር ኣለዎ ኢሉ። ዳዊት ደስ ዝብለካ ነገር፣ ኩላ ኩነታት ኣብዚኣ ዝገብራ ነገር ምስ ኩነታቱ ኣየተሓዙ። ጎልያድ እኮ ዓብዩ ርኢ ምስ ኣበሎ እኮ ክስምድ ይኽእል ነይሩ፣ ሓቀይ ምሽ? እግዚኣብሔር ከም ዝዓቢ ይፈልጥ ነይሩ። እግዚኣብሔር ኣብኡ ዝኣተዎ ኪዳን ጽቡቅ ገይሩ ዝተረድአ ሰብ እዩ ዳዊት። ኪዳን ከም ዘለዋ እታ እስራኤል ትበሃል ንዑ ጥራይ ኣይኮነን። እስራኤል ሲ ኪዳን ኣለዎ ኢሉ ዝኣምን ሰብ እዩ ነይሩ። ኣበይ ኮይኑ ተማሂርዎ እንድሕር ኢልኩም፣ ኣብ ምድረ በዳ እዩ ተማሂርዎ። እምበር ከም ሰብ እኮ ይዝከር ነይሩ። ደቂ እስራኤል እኮ ኪዳን ኣለና እንዳበሉ እኮ እዮም። ቀደም እኮ ኣምላኽ ከምዚ ገይሩ ኣብ ጊዶን ክንሪኦ ኢና ደሓን። እዚ ኩሉ እንዳበሉ ከለዉ ሲ ናይ እግዚኣብሔር ነገር ይርስዕዎ እዮም ነይሮም። ዳዊት ግን ናይ እግዚኣብሔር ዘይኮነ ረሲዑ ሲ እንታይ ኢሉ? ና፣ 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 ና። እዚ ጉዳይ እዚ ናይ ኪዳን ጉዳይ እዩ። ርኢኹም? መንፈሳዊ ዓለም ናይ ኪዳን ጉዳይ እዩ። ናትካ ጉዳይ ኣይኮነን። ናይ ክእለትካ ጉዳይ ኣይኮነን። ናይ ስራሕካ ጉዳይ ኣይኮነን። ናይ ዝኾነ ትብሎ ነገር ጉዳይ ኣይኮነን። ናይ ምንታይ ጉዳይ እዩ? ናይ ኪዳን ጉዳይ እዩ። ናይ ኪዳን ጉዳይ እዩ። ስለዚ እዚ ኪዳን እዚ እንድሕር ደኣ ተረዲእካዮ፣ እዚ ኪዳን እዚ እንድሕር ደኣ ተረዲእና፣ ምስ እግዚኣብሔር ዘለና ኪዳን፣ ምስ እግዚኣብሔር ዘለና ውዕል፣ ምስ እግዚኣብሔር ዘለና ስምምዕ እንድሕር ተረዲእና፣ ነገራት ኩሉ ኣብ ትሕቲ ቁጽጽርና ምዃኑ ክንፈልጥ ኢና። እንድሕሪ ናይ እግዚኣብሔር ነገር ዘይተረዲእናዮ ግን ህይወትና ዝተመሳቐለ፣ ነገራትና ኩሉ ዝተመሳቐለ፣ ኩነታት ይኸብደና፣ ነገራት የጨንቐና፣ ብዙሕ ነገር ኣብ ህይወትና። ብሩኻት፣ ኣብ መዝሙር ዳዊት 71 73 ብዛዕባ ኣሳፍ እዩ ተዛሪቡ ዘሎ። ብዛዕባ ኣሳፍ ተዛሪቡ ኣለዉ። ካብቲ ቤት መቕደስ፣ ካብቲ ህላውነት ናይ እግዚኣብሔር ምስ ወፀሲ ኩሉ ነገር የዕንይዎ። ኩሉ ነገር በቃ፣ እቲ ዝኸውን ዘሎ ነገር ኩሉ ኣዕንይዎ ኢሉና መጽሓፍ ቅዱስ። ናብ ቤት መቕደስ ምልስ ምስ በለ፣ ናብቲ ናይ እግዚኣብሔር ህላውነት፣ ናብቲ ናይ እግዚኣብሔር ሓሳብ፣ ናብቲ ናይ እግዚኣብሔር ምርዳእ ምስ ተመልሰ ግን፣ እዚ ኩሉ ሲልዎ ከም ሳዕሪ ኢሉ። ምንም ዝጠቅም ነገር ኣይኮነን ኢሉ። ንግሆ ተራእዩስ ምሸት ዝጠፍእ ኢሉ። ርእዩ፣ እቲ ምርዳእናሲ ካብ ሓሳብ ኣምላኽን ካብ ናይ እግዚኣብሔር ምርዳእን ብዝወፃናሉ መጠን ዳ ኢና ንጭነቕን ብዙሕ ነገር ነሰላስል ዘለና እምበር፣ ኣብቲ ናይ እግዚኣብሔር ህላውነትን ኣብቲ ናይ እግዚኣብሔር ምርዳእን ንሕራለስ ኣብ ነገራት ኩሉ ሪላክስ ኮይንና ኢና ክንነብር። ክርስትያን ሪላክስ ኮይና ኢና። ብሩኻት፣ ክርስትና እኮ ሪላክስ እዩ። ሽግር የለን ኣይኮንኩ ድብለካ ዘለኹ። ሽግር እናሃለወ ከሎ እንድሕር ደኣ ልብኻ እንድሕር ደኣ ዘይረግእ ኮይኑ፣ ኩነታት ብዙሕ ነገር እናሓለፍካ ከለኻ ኣብ ውሽጥኻ እንድሕር ሰላም ዘየልዩ፣ ካብ ዓለም ደኣ እንታይ ንፈልየና? ኣብዛ ዓለም እዚኣ ስደት ኣለኩም፣ ኣብዛ ዓለም እዚኣ ሽግር ኣለኩም፣ ግን ሰላመይ ግድበኩም ኣለኹ። እቲ ኣነ ዝበኩም ከምቲ ዓለም ትበኩም ሰላም ኣይኮነን ኢሉ መጽሓፍ ቅዱስ። ኣምላኻዊ ሰላም ማለት እኮ ኣብ ኩነታት እናሃለወ ከሎ እተሳግር ሰላም ማለት እዩ። ኣምላኽ ምሳይ እዩ፣ ኣምላኽ ክረድኣኒ እዩ፣ ዓንተኹም ነይሮም፣ ኣምላኽ ከሳግረኒ እዩ። እንተወደቅካ እኮ ኣንቲ ጸላኢተይ፣ ብኣይሲ ብኣይ በልኪ እግዚኣብሔር እንታይ ይገብረኒ? ከተስኣኒ። ኣብ ዝወደቅካላ እዋን ደኣ እሞ ሰይጣን እንታይ ይመሃረካ? ኣብ ዝወደቅካላ እዋን ደኣ እሞ ሰይጣን ዝተኻረዩ ሰባት እንታይ ኢሎም ክገድፉልካ? እዚ ምርዳእ እንድሕር ኣሊካ ግን፣ እዚ ጸሎት እዚ ኣብ ህይወትካ መጽእ፣ ንዓኻ እንታይ ኮነካ ማለት እዩ? ንምትንሳእ ኮነካ። እዚ ምርዳእ እዚ ክመጽእ ዘሎ። ድደኸመ ሰብ ኣሎ ማእኸልና? እግዚኣብሔር ከተስኣካ። ተስፋ ዝቆረጸ ኣሎ ማእኸልና? እግዚኣብሔር ተስፋኻ እዩ። ሎሚ በቃ ብዙሕ ነገር ዝተደናገረ ሰብ ኣሎ። እግዚኣብሔር ብርሃንካ እዩ። እዚ ምርዳእ እዚ እዩ በቃ እግዚኣብሔር ዝብል ዘሎ። ኣብ ዝተጨነቅካሉ እዋንሲ እግዚኣብሔር ሰላመይ እዩ ክትብል። ኣብ ተስፋ ዝቆረጽካሉ ተስፋ ኣለኒ። ተስፋ ኣብዚ ምድሪ እዚ ኣይኮነን። ተስፋ ኣብዚ ምድሪ እዚ ነይሩ እንተትኸውንሲ ካብ ሰብ ንላዕሊ መደንግጽ ምኾንኩ ነይረ ኣነ። ኣነ ግን ተስፋይ ኣበይ እዩ? እንታይ የሱስ ጎይታ እዩ። ኣብ ሰማይ ተስፋና፣ ኣምላኽ ይመስገን። ስለዚ ምርዳእ እዚ እንድሕር ዳዊት እዚ ነገር እዩ ተረዲዎ። ዳዊት ኣብ ብሉይ ኪዳን ብዙሕ ሰብ ይኹም ይብሎ፣ ኣነ ከዓ ምስኦም እየ ዝሰማማዕ። ኣብ ብሉይ ኪዳን ኮይኑ ሓድሽ ኪዳን ናብራ ዝነብር ማለት እኮ እዩ። ምርድኡ እዚ ሓደ እዋን ኣብ ቀዳማይ ዜና መዋዕል ድያ ዘላ ምዕራፍ 20 ዘላ ሸተት ኢሉ ኣብ ሓሳብ ወፂኡ ንህዝቢ እስራኤል ክቆፅር ሲ ሰይጣን ሓሳብ ኣእተወሉ። ሪኦም ሕጂ እግዚኣብሔር ትውክልትና ኣበይ ክኸውን ኣይደልየናን። እዚ ኩሉ እኮ እዩ ደሳቕሎ፣ በቃ ብውሕድ ኮነ ብብዙሕ ብደሓን ዘይሰኣኖ ዳውል በዓል ዮናታን ዋግኡ ኣብ ልዕሊ ፍልስጤማውያን ዕወቱ ኣብዚ ኩላ ተሓወስ። ሓደ እዋን ግን ሰይጣን ግን እንታይ ምርድኡ እንታይ ገይርዎ? ኣበይ ክኸውን ገይርዎ? ኣብ ሰራዊቱ። ሰራዊትካ ቁጸር ዝብል ሓሳብ እዩ። ብሩኻት፣ ኣብ ስጋና ብዝተወከልናላ መዓልቲ መንገዲ ውድቀት ጀሚርና ኣለና። ኣብ ፍልጠትና ብዝተወከልናላ መዓልቲ ውድቀት፣ መንገዲ ውድቀት ጀሚርና ኣለና። ኣብ ጸሎትና ብዝተወከልናላ መዓልቲ ውድቀት መንገዲ ጀሚርና ኣለና። እዚ ኩሉ ብናይ እግዚኣብሔር ነገር ደኣ ኣይንጸሊ ማለት ኣይኮንኩን። ሞር እምበር ክንጽሊ ኣለና። መፈጠራ ምእንቲ ከይትኣትዉ ጸልዩ ንቑሑ እንዳ ኢሉኒ። ነገር ግን ምስ ጸለናሲ በቃ ኣነ ስለ ዝጸለኹ ድብል ኣብ ውሽጥና ክመጽእ የብሉን። ቃል ኣምላኽ ምስ ኣንበብናስ ኣነ ስለ ዘንበብኩ እኮ እየ ድብል ኣብ ውሽጥና ክመጽእ የብሉን። ዳዊት ኣብ ውሽጡ ተወኪሉ፣ ነየናይ ተወኪሉ? ነቲ ሰራዊት ተወኪሉ ይብለና። ኣየናይ? እቲ ዳዊት ብብዙሕ መንገድታት ንኣምላኽ ተወኪሉ ዝኸይድ ነበረ። ኣብ ልዕሊ ጸላእቱ ድዕወት ዝነበረ ዳዊት ብዙሕ ነገር መከራ ከምጽእ ክኢሉ ማለት እዩ። ስለዚ ሎሚ እቲ ምርዳእና ኣዝዩ እግዚኣብሔር ዝደልዮ ዘሎ ፍልጠትና እግዚኣብሔር ይደሊ ኣሎ ማለት እዩ። ኣምላኽ ይመስገን። ካልእ ጊደዎን፣ እዚ ግዜና ኣንጻር ጊደዎን ምዕራፍ 6 ከድና እንድሕር ርኢናዮ፣ መሳፍንቲ ምዕራፍ 6 ጥቕሲ 11 ከድና እንድሕር ርኢናዮ፣ ጊደዎን እግዚኣብሔር ማእለያ ዘይብሉ ሓይሊ ኣምላኽ ተቐሚጥዎ ከም ዘሎ ርእይዎ ኣሎ። ኣቐሚጡሉ ንባዕሉ እኮ እግዚኣብሔር። ጊደዎን ግን እንታይ ይብል? እንታይ ይብል ጊደዎን? ኣይ፣ ኣነ ደኣ መስኪን፣ ኣነ ደኣ ዋላ ሓንቲ ዘይብለይ፣ ዓሌት ቢንያም ደኣ ውሑዳት እንድዮም፣ ኣነ ደኣ ካብ ዓሌት ቢንያም እንድየ። ምኽንያት መዓት ይፈጢሩሉ። ንእግዚኣብሔር እዩ ምኽንያት ዝፈጥር። ህይወትና እኮ ንሰባት ጥራይ ኣይኮናን ምኽንያት ንፈጥር ንሕና። ትፈልጡ ዲኹም? ንኣምላኽ ብምኽንያት ዝተመልአ ህይወት ከም ዘለና። ኩሉ ህይወትና ምኽንያት እዩ። ካብ ሕጂ ጀሚርካ ኣለኩ በሎ። ምኽንያት ኣለና። ዋላ እንድሕር ጸሎት እንታይ ኾንካ ተሪፍካ ኢለስ ከምዚኣ እንድያ ዘላትኒ፣ ምኽንያት እያ ህይወትና። ወይ ከምዚኣ እንድሕር ኾንካ፣ እንታይ ኾንካ ድሕርካ ምኽንያት እያ ህይወትና። ነንሕና ጥራይ ኣይኮና ንማኸር፣ ዋላ ንእግዚኣብሔር ኢና ነመኽንየሉ ዘለና፣ ከምኡ እዩ ዘዝሩ ማለት እዩ። ስለዚ ዳዊት፣ I mean፣ ጊደዎን ካብ ላዕሊ ጀሚሩ ካብታ 13 እንድሕርና እግዚኣብሔር ካብ ግብፂ ኣውፂእና እናበሉ ዝነገሩና ኩሉ ተኣምራት እኮ ኣበይ ኣሎ? ሕጂ ግን እግዚኣብሔር ሓዲጉና እዩ። ኣብ ኢድ ሚድያናውያን እኮ እንሆ ኣሕሊፉ ሂብና። ካብ ግብፂ ኣውፂእና ዝበሃል ሰሚዕና ኢና። ተረት በቃ ከምኡ ዝበሃል ሰሚዕና ኢና። እዚ ከምዚ ዓይነት ካብ ግብፂ ኣውፂእዎም ዝበሃል ኣምላኽ ሎሚ ግን ኣበይ ኣሎ ኢልዎ ንእግዚኣብሔር ሓቂ ኣበይ ኣሎ? ክገርመኩም ቀዳመይቲ ሕቶ ንሰይጣን ዘምፃልካ ነገር እዚ እያ። ካልእ ሓንቲ ፍሕሶ ሰይጣን ኮይኑ ሰይጣን እኮ ተረፈተታ ፍሕሶ እስኻሲ ከመይ ጌርካ ኢኻ ትኽእል እዚ? እስኻስ ከመይ ጌርካ እዚኣ ክትሰርሓ? እስኻ እኮ ካብ በዓል ክስቶ ንላዕሊ በቃ ምንም በቃ በዓል ክስቶ እኮ እዮም ከምዚ፣ በዓል ክስቶ እኮ እዮም ከምዚ፣ በዓል ክስቶ እኮ እዮም ከምዚ እናበለ መጀመርታ ነገር ሓሳብካ እዩ ዝወቕዖ ሰይጣን። ኣይገርመኩም? ንዓኻ እዩ ዘርእየካ፣ መንነትካ እዩ ዘርእየካ፣ ድኻምካ እዩ ዘርእየካ። እግዚኣብሔር ከዓኒ ድኻምካ ዘይኮነሲ ከኣልነቱ እዩ ከርእየካ ዝደሊ። እግዚኣብሔር ከርእየካ ዝደሊ ድኻም፣ እግዚኣብሔር ድኻምካ የርእየካ። እግዚኣብሔር ድኻምካ ኣይኮነን ዘርእየካ። ብቐደሙ ድኹማት ምዃንና ፈልጥ እንዲ። እግዚኣብሔር ሲ እንታይ ካበይ መምፂና እዩ? ንሓደ ካብ እንዳ ጓሓፍ ደምፀኻዮ ነገር ሲ ኣነ ካብ እንዳ ጓሓፍ ኣምፅኤካ ተልካ እንታይ እሞ እዩ? ወምፂኻኒ ኣለካ። እቲ ውፅኢት ሲ ካብ እንዳ ጓሓፍ ኣውፂኻ ነቲ ሰብ ምልዋጥ እዩ ደኣ እዩ ሽም ደውህበካ እምበር ካብ እንዳ ጓሓፍ ኣምፅኤ ንሒለኩም ንሓደ ሰብ ሲ ሰዋት እንታይ ኢኹም እንታይ ኢኹም ክትብሉ ኩልኹም ንስኻትኩም ነዚ ሰብ እዚ ግን ካብ እንዳ ጓሓፍ ካብ ብዙሕ ነገር ተላዒሉ ሎሚ ትሪእዎ ዘለኹም ከምዚ ዓይነት ክበፅሕ ዝኸኣለ ከምዚ ክትብል ከለኻ ግን ዋው ናይ ብሓቂ ብሩኽ ሰብ እዩ፣ ናይ ብሓቂ ሕያዋይ ሰብ እዩ ይብሉኻ ብፅቡቕ ነገር። እግዚኣብሔር ከዓ ልክዕ ንዓና ከምኡ ይብሉኻ ኣሕዋተይ። ስለዚ ንጊደዎን ጊደዎን ከዓ ሽዑ እንታይ ኢሉ? ሽዑ እግዚኣብሔር ናብኡ ግልፅ ኢሉ እንሆ ኣነ ክልእኸካ ኣለኹ፣ በዚ ዘለካ ሓይሊ ድማ ኬድካ ንደቂ እስራኤል ካብ ኢድ ሚድያናውያን ክተድሕኖም ኢኻ። ካብ ኢድ ሚድያናውያን ንመን? ንደቂ እስራኤል። ብየናይ? ብየናይ? በቲ ዘለካ ሓይሊ ኢልዎ። እቲ እውን ኣሎ ማዕርያ ዘይብሉ ሓይሊ ኣምላኽ ግን ንሱ ግን እንታይ ይገብር እዩ ማለት እዩ? ኣይፈልጥን እዩ። በቃ ተሓቢኡ ንደቂ እስራኤል ዝኸውን ቅብኣት ሒዙ፣ ንደቂ እስራኤል ከናግፍ ዝኽእል ከውፅእ ዝኽእል ሓይሊ ሒዙ፣ ንደቂ እስራኤል ካብቲ መከርኦም ከውፅእ ዝኽእል ነገር ሒዙ ክንስስ ኣብኡ እንታይ ኢልዎ? ኣይክእልኒ ኣነ ዓሌት ሚድያም ነርሱ። እግዚኣብሔር ከዓ ኣንታ ማዕርያ ዘይብሉ ሓይሊ ኣምላኽ ይደለካ ንዓኻ ጥራይ ኣይኮንካን ትወፅእ ኢልዎ። ትፈልጡ ዲኹም? ናህና ምድሓን ናህና ዳግም ምውላድ እኮ ንዓና ጥራይ ኣይኮነ ሓርነት ዘውፅእ። ከምኡ ዲኹም ትሓስቡ? እቲ ንስኻትኩም ድርኾኩሞ መሰል ውልድነት እቲ እግዚኣብሔር ኣባኹም ዘቐመጦ ሲ ኣባኹምን ኣብ ደቅኹምን ኣብ ከባቢኹምን ዝተርፍ ድዩ? ኣይኮነን። ንብዙሓት ምድሓን ዝኸውን ጸጋ እግዚኣብሔር ኣብ ነፍሲ ወከፍና ኣሎ። ስለዚ ኸዓ ንጊደዎን እንታይ ኢልዎ? ከምኡ ትበል ንዓ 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 ጊደዎን ኢልዎ። ደቂ እስራኤል ብኣኻ እዮም ክወፁ ኢልዎ። ደቂ እስራኤል ብመን እዮም ክወፁ ኢልዎ? ብጊደዎን እዮም ክወፁ። ስለዚ ጊደዎን እቲ ናይ ሰብ ነገር ከይተርፍ ጊደዎን ሽዑ ምስ ግዜና ኣንጻር ንሱ ድማ ጎይታይ እንሆ ዓሌተይ ነገድ መናሴ ዝሓመቐ እዩ፣ ኣነ ኸዓ ካብ ቤት ኣቦይ እቲ ዝነኣስኩ እየ፣ እስራኤል ደኣ ንምንታይ ከድሕኖ በሎ። እስራኤል እግዚኣብሔር ከኣ ኣነ ምሳኻ ክኸውን እየ እሞ ንሚድያናውያን ከም ሓደ ሰብኣይ ክትወቕዖም ኢኻ። ኣነ ምሳኻ ክኸውን እየ። እዚኣ እዛ ነጥቢ ደልያ ሕጂ መወዳእታ። ሪኢኹም? እግዚኣብሔር ምሳኻ እንድሕር ሃልዩሲ ዓይነት ደይትልውጥ። ወዲ 10 ዓመት ኩን ወዲ 90 ዓመት ኩን ነዚ ኩሉ ለውጢ ከምፅእ ንኽእል ንክትገብርሲ መን እዩ? እግዚኣብሔር ምህላው እዩ። ነዛ ማይ እዚኣ ሲ ነዛ ማይ እዚኣ ክትቀትል መርዚ እንድሕር መርዚ ሲ ቁሩብ እንድሕር ጥብ ኣቢልኩላ ሲ እታ መርዚስ ንዓኣ እንታይ ትገብራ ማለት እዩ? ለዊጣ ንሰብ ትቐትል። ኣብ ነገራት ኩሉ ከዓኒ እግዚኣብሔር ኣብ ህይወትና ሓንቲ ቃል እንድሕር ተኣውፅኡ ነገራት ኩሉ ክልውጥ ይኽእል እዩ ብሎ ዘሎ። ኣነ ምሳኻ ክወፅእ እየ፣ ስለዚ ከም ሓንቲ ኢድ ኮንካ ንደቂ ንሚድያናውያን እንታይ ክትገብሮም ኢኻ ይብሎ ዘሎ ሕጂ? ክትወቕዖም ኢኻ። እዚ ጥራይ ተረዳእ እስኻ እዩ። እዚ ኩሉ ኢሉ ዋላ ድሕሪ ከድኩም ድሕሪ ኢኹም ምስ ግዜና ኣንጻር ጊደዎን መዓት ሕቶ እዩ። እግዚኣብሔር ግን ክገብሮ ዘለዎ ነገር ብፍላይ ከዓኒ እግዚኣብሔር ብኡ ክሰርሕ ስለ ዝደለየ ብዙሕ ነገር ቀዳምነት ከይሃበ ንዕኡ ከረድኦ ፈቲኑ፣ መስዋእቲ ኢልዎ፣ ሕራይ ጽናሕ ኢልዎ፣ ጸኒሕ ኢሉ፣ ብዙሕ ነገር ጊደዎን ሓቲትዎ። እግዚኣብሔር ስቕ ኢሉ ተጸቢዎ። ሽዑ ጊዴዎን ከኣ ኣብ ቅድሜኻ ሞገስ እንተ ደኣ ረኺበስ፣ እትዛረበኒ ዘሎኻ ንስኻ እግዚኣብሄር ከም ዝኾንካ ምልክት ሃበኒ። ናባኻ መጺኤ መስዋእተይ ኣብ ቅድሜኻ ክሳዕ ዘቕርበልካ በጃኻ ኣብዚ ኣይትኺድ ኢሉ። መስዋእተይ እስካዕ ነቕርብ። ንሕና ግን ነቕርቦ መስዋእቲ የብልናን። ኦረዲ ገንሸል የሱስ ክርስቶስ ስለይን ስለኹም ተሰዊኡ እዩ። ንእግዚኣብሔርስ በቃ ከምዚ ክኸውን ድዩ፣ ከምዚ ክኸውን ድዩ ንብሎ ነገር የለን። ኦረዲ ንሕና እንታይ ኮይና ኢና? ኣቐሚጥዎ እቲ ሓይሊ። ኣሎ ድዩ ኣየለን ኣይትጠራጠር። እቲ ማእለያ ዘይብሉ ሓይሊ ኣምላኽ ኣብ ውሽጥኻስ ኣቐሚጥዎ ኣይትጠራጠር። ከመይ ገይረ ከረጋግጽ ኣይትበል። ልክዕ ሰብ ዳግም ምስ ተወልደ መንፈስ ቅዱስ ዝበሃል ሓይሊ ኣብ ውሽጥና ተሓቲምና ኢና። ብመንፈስ ተሓቲምኩም ኢኹም ኢልና። እዚ መንፈስ እዚ ከዓ ለውጢ ደምጽእ። እዚ መንፈስ እዚ እዩ ደሳግር። እዚ መንፈስ እዚ ኣብ ነገራት ኩሉ ከዓ ከግዝኣልና ደኽእል። ስለዚ ምርዳእና እንታይ እያ? መጨረሻ እንታይ እያ ክብል ደልየ? ዋላ ኣብ ዕብራውያን ምዕራፍ 11 ከድኩም ረኣይዎም። እቶም ናይ እምነት ኣቦታት ዝበሃሉ ኣብኡ ከድኩም ፈትሽዎም። ብጣዕሚ ከንብቦ ከለኹ ሲ ካልኣይ ግዜ ከንብቦ ከለኻስ ብጣዕሚ ይገርመካ። ብእምነት በቃ ነገስታት ሓዊ ጥፍኡ፣ ብእምነት ከምዚ ገይሮም፣ ብእምነት ከምዚ ገይሮም፣ ኩሎም ብእምነት እዩ ዝብል። ሪኦም እምነትና ምጥርጣር ይፈትወላ እንደገና። ኩሉ ኣብ መንፈሳዊ ዓለም ኣጋንንት ትብለኩም ኣለዉ። ካብዛ ሰዓት እዚኣ ደሓለመ ሰብ እንተሪኦም ሰብ ቴሌፎን ከይትድውሉ ብምሕረት ኣምላኽ ንዓይ እዛ ትምህርቲ ዘክርዋ። ዝኾነ የለኩም ዘለኹም ብዘየገድስ ይብለኩም ኣለኹ። ኣብዚኣ ዘለኹም ሲ ብዘየገድስ ይብለኩም ኣለኹ። ሓደ እዋን ኣብ ፓልቱ ቀደም ነገልግል ነርና ቅድሚ 10 ገለ ዓመት። ሓደ ሲ ጎይታ ከይተቐበለ እኮ እዩ። ኪዳታ ብሽም የሱስ ኢልዎ ሲ ኡይ ኣይፈልጥን እየ ኢልካ። ኪዳታ ብሽም የሱስ እኮ ኢልዎ። ዋላ በቃ ዋላ ሱስ ናይ ሽም የሱስ ኣይፈልጥ ኢሉ ከምኡ ሰሚዐ ኢሉ ሲ ብሽም የሱስ ተልኮስ ኣጋንንቲ ዝፀርሓስ ኡይ ኢሉ። ብድሕሪኡ ጎይታ ተቐቢሉ ብደሊቨራንስ የገልግል። ማዕረ ክንደይ ርእዩ እቲ ኣብቲ ስምሲ ምስጢር ኣሎ። ስለዚ ካብዛ መዓልቲ እዚኣ ሲ ንትረኽብዎ ዘበለ ኣብ ህይወትኩም ይኹን፣ ኣብ ጥዕናኹም ይኹን፣ ኣብ ነገራትኩም ይኹን፣ ኣብ ኩነታትኩም ይኹን፣ ኣብ ዝኾነ ይኹን ከም ኣመንቲ ኢድኩም ኣንቢርኩም ጸልዩ። እቲ ማእለያ ዘይብሉ ሓይሊ ኣምላኽ ክንቀሳቀስ ክጅምር እዩ። ሓንቲ ስጉምቲ። ኣነ ክብለኩም ከለኹ ብጸጋ ኣምላኽ ማለት እዩ፣ ኣብዚ ዘለኹም እውን ምሳይ ስለ ዘለኹም፣ መጀመርያ ሕጂ ይኾኑ ነይሩ ደሊቨራንስ ከነ። ከመይ ገይሮም ዘናግፉ የድሊ ነይሩ። ድሕሪኡ ግን ለካ ናይ እምነት ኢለ ሽዑ በጌታ በኢየሱስ ክርስቶስ ስም ኩልኩ ኢደይ ዝርግሕ ከብል ክጅምር ከለኹስ ኣጋንንቲ ክወፁ ጀሚሮም። ወይለ ለካ ከምዚ እያ። ስለዚ ሓቂ እዚኣ ክነግረኩም ኣነ ደልየ ዘለኹ። ምንም በቃ ዝረአ ነገር መንፈሳዊ ዓለም የለን። ብእምነት ትኸዶ መንፈሳዊ ዓለም እዩ ዘሎ። እዛ ኩላ ኣብ ሚድያ ትሪኦም ዘለኹም መንፈስ ምልላይ ትወሃብ ኢኻ። ነገር ግን እብለኩም ኣለኹ፣ ፐርሰንተጅ ድላይኩም ሃብዎ። እቲ ዝበዝሐ ፐርሰንተጅ ደሓን ፐርሰንተጅ ሃብዎ። ኩሉ ምንቅስቃስ ናይዚ መንፈሳዊ ዓለም ብእምነት እዩ። ብእምነት እንድሕር ደኣ ተረዲእካ እግዚኣብሔር ክገብር ከም ዝኽእል እግዚኣብሔር ክገብር እዩ። እንድሕር ንእግዚኣብሔር ደሪትካ ግን እግዚኣብሔር ምንም ምኻን ናይ ፍቓድ ኣምላኽ እንዲ እግዚኣብሔር ኣምላኽ። ስለዚ በዚኣ ነጠቓልል። ሓይልኻ ኣብ ምንታይ እየ ዘለኹ ሕጂ? እስኪ ብሓንሳብ ኮይና ድሕሪ ሕጂ ግን ክርዳእ እስኪ በሉ። ካብዛ ሰዓት እዚኣ ክርዳእ እየ በሉ። በቃ ንዝሓመስ ክጽልዮ ኢደይ። በቃ ንዝሓመስ ሰብሲ ሰሪየስ ዋላ ሓንቲ። ኢድኩም ጥራይ ከምዚኣ ግበሩ። ኣነ እብለኩም ኣለኹ፣ ብሓቂ ቅድሚ ኣምላኽ እብለኩም ምስክር እየ። ድሕሪ ንዓይ እዚ ዝመሃርካና ትምህርቲ ሲ ጌጋ ነይሩ በሉኒ። እመኑኒ ጥራይ፣ እዚኣ ትምህርቲ ዝመሃርካና፣ ኣብዚኣ ዘለኹም ሰባት፣ እዚኣ ዝመሃርካና ትምህርቲ ጌጋ እያ በሉኒ። ዝሓመ ሰብ ከምዚኣ ጌርኩም፣ ኣጋንንቲ ተኣስረ፣ ብሽም የሱስ ክርስቶስ ዝሓዝካዮ መንፈስ ካብዚ ልቐቕ ኢልኩሞ ምውጻእ ድሕሪ ኣብይዎ፣ እዚ ወንጌልና ሓሶት እዩ ማለት እዩ። ንሕና ግን ሓሶት ዝኾነ ወንጌል ኣይኮናን ነምልኽ። ሪል እዩ፣ ሓቂ እዩ፣ ዝተፈተነ መድሃኒት እዩ። ከምዚ ዓለም ላቦራቶሪ ኣብ ኣንጭዋ ትፍትኖ ከምኡ ኣይኮና ንፍትኖ። እዚ መጽሓፍ እዚ ንብዙሓት ህያውያን ዝገበረ፣ ንብዙሓት ዝሞቱ ዘተስአ፣ ንብዙሓት ልሙሳት ዘዝለለ፣ ንብዙሓት ተስፋ ዘይነበሮም ተስፋኦም ዝመልአ፣ ንብዙሓት ዝተጨነቑ ዘሐጎሰ፣ ንብዙሓት ናብ ሞት ዝኸዱ ነበሩ ናብ ህይወት ዘሰጋገረ፣ ንብዙሓት ኣይረብሕን እየ ዝብሉ ዝነበሩ ክረብሑ ዝገበረ ቃል ሓቂ እዩ። እንድሕር ነዚ ቃላት ሓቂ ዝተኣምኖ ኮንኩም ግበርዎ። ኣብዚ ዓዲ ከማን ቲዮሪ ምስ መሃሩኻስ እንታይ ግበር እዮም ዝብሉኻ? ፕራክቲክ። ተማሂርኪ ምሽ? ሕቡ? ዓጽምሲ በቃ ጥራይ ትርኢ ኢኺ ነይርኪ። መጀመርያ በቃ ዓፅሚ በዚ ተሰይሩ፣ ከምዚ ተሰይሩ፣ ከምዚ በቃ ትትኩ ኮምፒውተር። ደሓር ግን እንዳኸድካ፣ እንዳኸድካ፣ ናበይ ኢኻ ትሰግር? ምርዳእኻ እንዳዓበየ ኸይድ። ፍልጠትካ እንዳዓበየ ኸይድ። ዘለካ ነገር ምርዳእኻ እንዳሰፍሐ ክኸይድ ከሎ ሽዑ እንታይ ክትገብር ትጅምር ማለት እዩ? ሴርካ ትዓሪ ትጅምር። እንድሕር ናብዚ ተመሊሲ ንሓደ ዓፅሚ ክእለት ዘለዎ ሰብሲ ንዓይ ርኢ ተቢልኩም ሕጂ ዓፅሚ ሓደ ወይ ገለ ኢሉ ከመይ ከም ዝገብራ ጠፋእኒ። ብዓፅሚ ተማሃረ ሰብ ተኾይኑ ግን ቃ ዋላ ኣቦታትና ኣይትሪኦም ዲኹም ከምዚ ኢላ ሰፊራ ዝፀንሐት ክርትም መብልዋ ሽዕን ሽዕን። ከምኡ ሪኢኹም ትፈልጡ? ንሳቶም ኣየላብዋን እዮም። ስሕብ ኣቢሎም ቋዕ ኣብልዋ። ስለምንታይ ድሕር ኢልኩም እቲ ዝርእይዎ ዝነበሩ ናብ ተመክሮ፣ ናብ እቲ ተመክሮኦም ሲ ናብ ፕራክቲካል ስለ ዘስገርዎ እዩ። ስለዚ ሎሚ መዓልቲ በኢየሱስ ክርስቶስ ስም ከምኡ ይኹነልና። ተሲእና ብሓባር ኮይና ንጸሊ። ሎሚ ምስጋር ክኸውን እዩ።